ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ዕለታዊ ዜና አፍሪካ ማዕድንን ጸዓትን ዝተባህለ አውስትራሊያዊ ጉጅለ ኣብ ኤርትራ ዕድናዊ ንጥፈታት ንዘካይድ ዘሎ ኩባንያ ዳናካሊ ንሽልማት ሓጺዎ። እቲ ጉጅለ ናይ 2020 ዓመተ ምህረት ጸለውቲ መራሕቲ ምዕባለ ኣብ ኣፍሪቃ ብምባል ንሸሞንተ አውስትራሊያውያን ትካላት ንሕጽይነት ኣብ ዘቕረበሉ ዕድናዊ ትካል ዳናካሊ ዝበለጸ ፈጠራዊ ምህዞታት ብሉጽ ናይ ስራሕ ሃዋህው ምፍጣርን ተበግሶታት ምዕባለ ምፍጣርን ኣብ ዝብሉ መለክዒታት እዩ ተረቂሑ ዘሎ። አካይዲ ስራሕቲ ጉጅለ ቢል ዊትሃም ኣብ ዝሃቦ ቃል ኣብ ቀረባ መጻኢ ዕድላት ትምህርቲ ስራሕን ጥዕናን ኣብ ምፍጣር ጻዕርታት ንዘርኣያ ትካላት ዝወሃብ ሽልማት ኣብዚ እዋን ኮቪድ-19 እውን ብዘይ ዕንቅፋት ይካየድ ምህላው ገሊጹ። ኩባንያ ዕደና ዳናካሊ ምስ ብመንግስቲ ኤርትራ ዝውነን ትካል ኤናምኮ ብምሽራኽ እዩ ንጥፈታት ዕደና ዘካይድ። ኣብ ኤርትራ ብዕደናዊ ስራሕት ተመዲቦም ክሰርሑ ዝጸንሑ ኣባላት ሃገራዊ ኣገልግሎት እቲ ናይ ዕደና ቦታታት ንጥዕና ወዲ ሰብ ውሕስነት ከም ዘይብሉ በብእዋኑ ክገልጹ ጸኒሖም እዮም። ኣምባሳደር ደቡብ ሱዳን ኣብ ኤርትራ ብሃንደበት ሓሚሙ ድሕሪ ምውዳቑ ብኡንብኡ ከም ዝሞተ ማዕከናት ዜና ኬንያ ሓቢረን። ኣምባሳደር ማይክል ኒያንግ ንስድራ ቤቱ ክበጽሕ ንኬንያ ብዝተጓዓዘሉ እዩ ኣብ ሓደ ከተማ ናይሮቢ ዝርከብ ባንክ ሃንደበት ወዲቑ። አካይቲ ስራሕ KCB ባንክ ኣብ ዝሃቦ ቃል እቲ ኣምባሳደር ሓሚሙ ድሕሪ ምውዳቑ ብሓካይም ህጹጽ ረድኤት ክግበረሉ ጀሚሩ እኳ እንተነበረ ነዊሕ ከይጸንሐ ሞይቱ። እቲ ባንክ ናይ ኮቪድ-19 ዘጠቓለለ መርመራታት ክሳብ ዝግበረሉ ንህዝቢ ዝህቦ ኣገልግሎት ኣቋሪጹሎ። ጠንቂ ሞት ኣምባሳደር ማይክል ገና መርመራ ከም ዘሎ ፖሊስ ከተማ ናይሮቢ ሓቢሩ። እንተኾነ ወቕዒ ልቢ ክኸውን ከም ዝኽእል ትንታነታት ይወሃበሎ። ኢትዮጵያ ብዛዕባ እቲ ፕሬዚደንት ትራምፕ ንዲጋ ተሓድሶ ብዝምልከት ኣብ ዝሓለፈ ሳልስተ ዝሃቦ ቃል ወግዓዊ መብርሂ ሓቲታ። ሚኒስተር ጉዳያት ወጻኢ ኢትዮጵያ ገዱ እንዳርጋቸው ኣብ አዲስ አበባ ንዝርከብ ኣምባሳደር ሕቡራት መንግስታት አሜሪካ ብዘቕረቦ ሕቶ ብዛዕባ እቲ ጻውዒት ኩናት ኣብ መንጎ ግብፅን ኢትዮጵያን ኢሉ ዝጠቐሶ ጉዳይ መብርሂ ክወሃቦ ዝጸልብ እዩ። ፕሬዚደንት ትራምፕ ንምስራት ዝምድና እስራኤልን ሱዳንን ብዝምልከት ምስ መራሕቲ ክልቲአን ሃገራት ኣብ ዝገበሮ ናይ ቴሌፎን ዝርርብ ምህናጽ ዲጋ ተሓድሶ ንግብፂ ሓደገኛ ስለ ዝኾነ ከተዕንዎ ከም ዘለዋ ምግላጹ ካብ ሓያሎ ወገናት ነቐፌታ ክወርዶ ጸኒሕሎ። ሕብረት ኤሮጳ ጉዳይ ዲጋ ተሓድሶ ብቐጥታ ዝምልከተን ኢትዮጵያ ሱዳንን ግብፅን ብዘተ ክፈትሕኦ ምትብባዕዳ እምበር ወጥሪ ከም ዝዓርግ ምግባር እዋን ይኮነን ክብል ብመገዲ ወጻኢ ዝምድናታቱ ቢሉ ገሊጹ። ኣብቲ ናይ ቴሌፎን ዝርርብ ቅድሚ ሕጂ ኢለ ሕጂ እውን ብንጹር ይብል ኣለኹ ግብፂ ብዛዕባ ዝዲጋ ገለ ክትገብር ኣለዋ ክብል ፕሬዚደንት ትራምፕ ድሕሪ ምዝራቡ ካብ ወገን ሱዳን ዝተዋህበ ምላሽ እቲ ምስሓብ ብምሕዝነታዊ መገዲ ምፍትሑ ኣገዳሲ ከም ዝኾነ ዝጠቅስ እዩ ነይሩ። ፕሬዚደንት ትራምፕ ኢትዮጵያ ነቲ ዘቕረብክዎ እማመ ምንጻጋ ዓብ ጌጋ ፈጺማ ክሳብ ትቕበሎ ኸዓ ሓገዝ ዝበሃላይ ክትርእን እያ ምባሉ ሓያሎ ኢትዮጵያውያን ናብ ዝተፈላለየ መራኸቢ ብዙሓን ቁጥዖም ይገልጹ ኣለዉ። ካብ ቤት ጽሕፈት ቀዳማይ ሚኒስተር ኢትዮጵያ ዝወፀ ወግዓዊ መግለጺ ብወገኑ ምስሓብ ዲጋ ተሓድሶ ሰላማዊ ፍታሕ ንምርካብ ጻዕርታት ክቕጽል ምዃኑ ድሕሪ ምግላጽ እታ ሃገር ልኡላውነታ ምክልኻል ከዓ ማዕሪ ድልውቲ ከም ዘላ ይገልጽ። ነዚ ፕሬዚደንት ትራምፕ ዝሃቦ ቃል ከም ኣብ መንጎ ክልተ ሃገራት ኩናት ምእዋጅ ዝረኣይዎ ዲፕሎማስያውያን ሓይልታት ኣብ መንጎ ግብፂ ሱዳንን ኢትዮጵያን ብመንጎኝነት ሕብረት ኣፍሪቃ ዝካየድ ዘተ ዝያዳ ድፊት ክግበረሉ ጸዊዖም። እዚ ድምፂ ራድዮ ኤረና እዩ።